ساران ودا محكمة كتبل تامس زاين زحلفت تامشت حدش ناي فقر معرف جمير الله زاين نجزيا وسمعيتو كبل تامس سارا زحادر الله مشت كرق ما جمير له بفقر قوال تنبركي خوزي فلت حجقن بفقر سارا كمز تمارخ آمينو نفقر إيدينس سلام أبب بزلخمو سلامكم يبزح نلومون كابزا حالفة زقصلت ناي موداتا كفال زبرايس تبل ناي ترك فيلم حزنا لكم قريبنا لنا نزا چانال حدش تنتقينكم سابسكرايب مقباراي ترسعو نزا فيلم دماغ تجمر واخلكم لايك اندا قبركم سسنايو سارا جن نابتو قصوري متسأت النيرا أبتا أخيبا ون أديون زاين ترخيبا سلزنا برد نزيئة تمثل بلز تسرحتنيا نمنتا ياباريركم واتبلوم بدحر زون عد زاين سبوق كم زيلن حساباتو مقاب كم زابيون كم زتربشن تردئا نابغزو اختريو تغيد عديون ناي زاين قداي كجنقان كتحساسبان سلز جمرة انتاي دي خوين كازو وداي انتاي قتيمكا عبزلنكنا صبوغ يلخن بسارة مخنيات ديخا كمز تخون زلخا إلا ختوز أصوت فتن زاين دما من لسابيلو اند حرقة انتاي مالتيو بسان كسارة انتاي كتب لي اخداليخي إلو يملس الله مسوون كتسلابيلو كل جزي أبو يابلع لخي وشما بمحازو مخنيات نوشما أبوي سلات تسأل أخيات راي عبرأسي بزعبا والد بزا حسب قصري اتا برأسي زسأل كيا حما أقوال ترايات الرأيني إلو حجوون بحركاني زاربا عدد زاينوون ناي ودا كونت عدد سلزي بلا بالك خدل كايلاتو قديفاتو تخيد زاين حجوون بسارة دكا سلزس أنا ناب تليفونا بزي مقراس اندا دقا قميدول ساراون بوغنا نتليفون مقبال تابيو ناي زاين سراح ناب سارا مدوال تراي خوينو زلو دا حرقنا موداتو سارا ناي زاين تليفون تقبلامو نحن سابن نحوارن نحن تقزي خطرخبومو كابزنا قرزي نغت قلاقل توسن حجن زاين ناي سارا قد زريقلو عدل تفتيرو للو زاين سارانون يرخبومو زاينون نزاقات آمد بمتكام نسارا يقريتا نغت قبرلو كمحسانا يجمر عب تقزيتي عب حمق كونتات كم زنبركي ولا حد زفلتو نقراي نبرنن تقاقئي أواري دكن صريفكن بزو حمق نقراتن جيركني نزقا قبل بي قريتا يحتكي بمقصالون أنا زي فلطن حدش سمعتني سمعن اللو أزي إذا فكركي إلو زربو خي ودأن كله سارة تقبلا بلا أتب قزي شقري تتأكيمكا نقزيا وسمعتك ختبل زخفل كان سلي عبزلكا بمبال دربيات اللو تخيد عز سلي تذكرون تدا أخوينكم عبو سبايا نكح سايلوم بشانت أجيرم أتب قزا غميت اللازنا برويو كتك أملو وسينا مالتيو عزا مشتوون نزاين سبقت معالتين برتن كمزي لا تحلف نصبحيتو دما زاين كابزو خلو عقرقر نخعرف بمحساب نابتناي قدم توليدو زعبيلو ناي ولدو قزاوتي غيد باتخال وقن دما ناي سارا مكران شقرن حجو وندو زبلي مسلن حاوي موت سبايا نعان نساران ولادان أزيز صلوم مخنياتو خاء اتناي سدرؤو كل هابتن نبرتن نبينو كورسو سلازدلئيو ود سارا نايابو بصحت سلازي بصحو نزي خاء في نهاز زلوم عقرقرون زفتر زلو في نهاز ازيا صبغت سبيت والا كوانتا هلوتو مسابو صحافيتو جن عبلع على حدارو حبو زخوانا فقرا وركب جمر وشمو مالتيو سبيت في نهاز عبز حج قزي كمزت أنسات تنقرمو اتاو شمو دما بازنا قرزي ازيا تحرق مخنياتون ازاو شما كاب سبيتو فاتحة كمر عوايات دلي بازون ازاو شمو عقرقر تفتر مومس في نهاس دما دحانا جوخي فتح خنقبرو لإنا بمبال يرقاق أمو درار كقابزا يغزرا عبتنا يدرار مشوتمون نسبيت في نهاس حوا عقات كاب كالا هاجر مزيون عبت ريستورانت يزنح نفي نهاس مسرأيون أزي بلس أنيان بناي حابتو جنزب فتحي لوك نبر زدل سب سلازنبرا نفي نهاس مسرأيون كبلت قلو بمحساب توساق مقبتات يزز عبت حدا خاء
اتقدم كبل نسارا يحجزان أبقونا خوينو يسأنانا عزنبرا كهرامان بمحزا أجيرو نسارا نخرخبا كسعرن كله نريو كهرامان نسارا كم زفكرا أبزا حلف رئينا نيرنا نعارك ساراون أمو داتو أحرايلاتو بزعبات زرخب كيش اللمات كزراربو خزدالي سابات هلو إلك نقريا بمبال بعاركا جيرو ملأختي سدلا ساراون أبت زيتاب حالتو نايك وزارا بوتا تركب نابت مسو شموو أبت ريستورانت زلو فين هاسكن ملس كولنا دما حاو سابيتو مسو شموون كولو فيديو يقرص أمو شو دما نتويتر سويعو اعتز تتكم والو كلو فين هاس نكو خفلو اعتدرسي بتويتر جيرو نا فين هاس يسدلو فين هاس دما انتا واي سابيو انا كخفللوس درسي نابايز سدد بمبال نتويتر مسحتتو اعتويتر دما اتبت زلو ودي بمبال نفين هاس يريومو فين هاس نزم مسرأي سنبيدو فازيزو يترف اتبهان قوتا زصبي وزنبرو ناي شلمات معلت بصيحو سارا نابت مدرخ تصويعا ناي مسغانا مدره كتجبرن كولا نرئي از مدبون بتلفزيون محلالف سلازنبره نسارا فتوتان محجوتان زدران بتلفزيون كريوان كلو نرئي ابت حدا خافين هاس مسو شمو كزانا عن كلو حاو سبيتو زقرص فيديو نفين هاس زناقعم نات فيديو كان موبايلو كدلتون كله نري ناب سارا كنملسن كلنا خا ات بروجرام توديو سارا وصيا ناب غزا اندا خدتن كلا زايني رخبامو انكو حغوسكي از كله يغباكيو بسعرخن بلفعات كني خمس اخيو كاب حجنن يون ابتكالنا مسيخي ناخد سرح دليت انت اهلكي كل جزية تكالنا نعاخ كفوتيو أبز دلخيو جزين ساعتن مسيخ سرح كتات وتخلي خيبلا كتسلا بيلون بجاغيلا كسارا بزعبات منغو خلتينا زتفتر نجر دقاق يمكن دا حسبكي ننبس غيت هسايا نايتكالنا سمزز أوعكن أبزل على درجة خبتسحن زقبر كيوكو نسقيخي اتزحي شون نعنا نعقن أبزتكالنا سرحن تقصل كيبلا أمو داتو سارا بناي زين سنة مقبارن من محياشن تقريما بحاليوتن بلا زغلاتن تشمجلا أبزتكالم بسرح نغت قصل توسن نصبحيتون سارا نابتتكال كدا أبزتكالم سرح قمت تقصل نتوم ناي بور أبالات تفلتهم اتوم ناي زتكال شريخون بناي سارا وسانة عزيوم حقوساتيوم نيرم زاين نخلاتهم أكيبو حدا وسانة يفلتهم كاب حجن نيو نعي تكيني حالا فقوين زسرح نزي درجة سمرحو كهرماني بمبال نتوم ناي بور أبالات يفلتهم زاين نزي زقبر زلو بتدقاقامي نزي مرخابن سمعيتا نزي مرباشن يليو زاينون نتحلف النت نكهرمانا ركيبو مسودة كابت زتأكبو للدراش نسارا بفقر عين دات أمتا يوتس ساراون بملسو باتنسو بغات عينتا بعين فقري نساون مليسا كتمتون كولا نرئي بدحر زون نابتون بتقمي يعينتهم زتعورة سدراخن ملس كولا ناون اتنساب اي حو مسو شمون كولا فيديو زغرص سليم بزوحات زقزو نبرت سلازنبرو بات زغرص فيديو ندا فرارحة ازي بزح زبالة جنزابي حتو فينها سون كابناي سليم تليفون نات فيديو دمسي سيئيلو سلاز حسابا نسليم يلاقصلو سليم ناي وازاي نبرن نات فيديو كوب جيرا قميت او سلاز نبرا اها ايتبنني خاب مبال نات كوب جيرا قميت او زنبرا فيديو نفينها سير يمو فينها سون تسنابيدو از فيديو نحفت غاقي ترئيا دلايكا جنزب تتكم بمبال ناي بانك كاردو يهبو نابعل سارا كنملسون كولناون اقات ام خوينو ابتناي سرح بوتا زاين ساران يرخبو مو زاين نسارا بجوح نجر كزاربا كم زدلي ابقصو ينبب جنكا زدلي يونجر كزارب عقم دفرة سينو قديفو واي غيد بدحر زون زاين قرب كعرفن مسنبسو كلا زبن كم زلوو وسينو
ነትትካሉውን ዝተወሰኑ ናይ ዕረፍቲ መዓልትታት ከም ዝወስድ የፍልጦም። ብድሕሪ እውን ዛይን ንዕረፍቲ ወፂኡ ኣብ ሓደ ሓምለዋይ ስፍራ ከፍ ኢሉ እቲ ሳራ ዝሃበቶ ቃለ መሕተት እንዳንበበ ውዑይ ነገር ክሰቲ እንከሎ ንሪኦ። ዛይን ኣብዚ መጽሔት ከንብብ እንከሎ ኣብቲ ሳራ ዝሃበቶ ቃለ መሕተት ናይ ሳራ ሕልሚ ንመጻኢ ኣብ ሓደ ልሙዕ ስፍራ ሆስፒታል ምህናጺ ነይሩ። ዛይን እውን ነዚ ምስ አንበበ ናይ ሳራ ሕልሚ ሙሉእ ንምግባርን ንሳራ ንምሕጓስን ንሆስፒታል ዝኸውን መሬትን ዲዛይንን ከዳልው ይጅምር። ኣደ ዛይን እውን ብዛዕባ ወዳ ተጨኒቓ ንዛይን ዓርኩን መሳርሕቱን ዝኾነ ናብ ገዙ ፀዊዓ ብዛዕባ ዛይን ሓደ ሕቶታት ክትሓቶ ትጅምር። ንሱ እውን ተቕብል ኣቢሉ ዋላ ሓደ ዝነገሮ ነገር ከም ዘይለን ዝፈልጦ ጉዳይ ከም ዘይለን ይነግራ። ሕጂ እውን ኣደ ዛይን ቅፅል ኣቢላ ከምዚ ንክኸውን እትገብሮ ዘላ እታ መሳርሕቱ ሳራ ድያ ኢላ ተሓቶ። ንሱ እውን ተቕብል ኣቢሉ ኣነስ ኣይመስለንን እዩ ከምኡ እንተዝኸውን ነይሩ ዛይን ካባይ ዝሕብኦ ነገር የለን ምነገረኒ ነይሩ ይብላ። ዛይን ንዕረፍቲ ኢሉ ካብ ከተማ ናብቲ ናይ ቀደም ናይ ስድርኡ ገዛ ካብ ዝኸይድ 3 ቀን ኣሕሊፉሎ። ነዚ ነገር እዚ ንምርግጋጽ እውን እቲ ዓርኩን መሳርሕቱን ናብቲ ጥቓ ኸረን ዝርከብ ናይ ቀደም ናይ ስድርኡ ገዛ ክሪኦ ኢሉ ይኸይድ። ምስ ዛይን ምስ ተራኸቡ እውን ጽቡቕ ግዜ የሕልፉ እሞ ዛይን እውን ብዛዕባ እቲ ዘሎ ኩነታትን ዝፍጠር ዘሎ ነገርን ነቲ ዓርኩ ይነግሮ። እቲ ዓርኩ እውን ሕጂ እውን ተስፋ ከይቆረጽካ እቲ ዝስማዓካ ስምዒት ንሳራ ክትነግራ ኣለካ። ምናልባት እኮ ሕጂ ሳራ ንዓኻ እውን ፍልይ ዝበለ ስምዒት ክህልዋ ክእል እዩ ክትነግራ ኣለካ ይብሎ። እቲ ዝገርመካ ነገር ክልቲኦም ይዕሩኽ ዛይንን ካህራማንን ንሳራ ከም ዘፍቅርዋ ኣይፈልጡን እዮም። ካህራማን እውን ፍቕሪ ሳራ በርቲዕዎ ክነግራ ወሲኑ ዕላሉ ክጅምር ምስ በለ እቶም መሳርሕቶም ይመጹ እሞ ዕላሎም የቋርጽዎም። ሕጂ እውን ካህራማን ብኻልእ መዓልቲ ንሳራ ዝረኽበሉ መደብ የውፅእ እሞ እቲ ቅድሚ ሕጂ ነቲ ናይ ትካል ሰራሕተኛታት ተዳልዩ ዝነበረ ናይ ድራር ፕሮግራም ከም ዝተናወሐ ንኹላቶም ሰራሕተኛታት ምንጋሪ ነይሩ። ሳራ ግን እዚ መደብ ድራር ከም ዝተናወሐ ክትፈልጥ የብላን። ሳራ ምስ መሓዛኣ ስለ ትኸይድ መሓዛኣ እውን እዚ ናይ ድራር መደብ ከም ዝተናወሐ እንተፈሊጣ ሳራ እውን ምፍላጣ ስለ ዘይተርፍ ክትተርፍ እያ ማለት እዩ። እዚ ኸይከውን ግን ካህራማና መሓዛኣ ይድውል እሞ እቲ ናይ ድራር መደብ ከም ዘይተናወሐን መዓልቱ ከም ዝተቐየረን ሳራ ክትፈልጥ የብላን። ንስኺ እውን ናብዚ መደብ ክርከብ ኣይክእልን የልኪ ዝኾነ ምኽንያት ፈጢርኪ ንሳራ ስደድያ ይብላ። ንሳራ መሓዛኣ ንካህራማን ብሕቡእ ተፍቅሮ ስለ ዝነበረት ንዕኡ ክትሐጉስ ኢላ ሓራ ኢላ ብሓሳቡ ትሰማማዕ። እዚ ናይ ድራር መደብ ንኹላቶም ናይዚ ትካል ሰራሕተኛ ተዳልዩ ዝነበረ ሕጂ ግን ናይ ካህራማንን ናይ ሳራን ናይ ድራር መደብ ይኸውን። እታ ሰራሕተኛ እውን ብጀካ ንሳራ ንኹላቶም ሰራሕተኛታት እዚ ናይ ድራር መደብ ከም ዝተናወሐን ከም ዝተሰረዘን ትነግሮም። ሳራ ናብቲ ናይ ድራር መደብ ተምርሕ እሞ ናብ ዓርካን ተደወለትላ ግን ቴሌፎን ክትቅበል ኣይከኣለትን። ናብቲ ሬስቶራንት ውሽጢ ኣትያ እውን ንካህራማን ትረኽቦ። ኮፍ እንዳበለትን ከላ እውን እቶም ካልኦት ሰራሕተኛታት ከ ኣበይ ዳ ኣለዉ ብምባል ንካህራማን ተሓቶ። ካህራማን እውን ምልስ ኣቢሉ ኣይ ጽንሕ ኢሎም ክመጺኦም ይብላ። ካህራማን ዘይፈለጦ ግን እዚ ኩሉ መደባቱ ምስታ ጸሓፊት ኮይኑ ዝተሻጠሮ ናብ እዝንቶም ካልኦት ናይ ስራሕ መሻርክቱ ይበጽሕ። ብዛዕባ እዚ ጉዳይ እውን ንዛይን የፍልጥዎ። ዛይን እውን ነዚ ምስ ሰምዐ ካብቲ ዝነበሮ ቦታ እንዳበረረ ይመጽእ። ሽዑ እውን ንዓርኩ ካህራማን ምስ ረኸቦ ንሳራ ንኸይረኽባ ብዕልዮ ጠንቅቆ። ካህራማን እውን ንምንታይ ክረኽባ ዘይክእል ኢሉ መሊሱ ይሓቶ። ዛይን እውን ተቐብል ኣቢሉ ሳራ ማለት ኣዝየ ዘፍቅራን ዝፈትዋን ጓል እያ። ንመጻኢ እውን ክምርዓዋን ሙሉእ ዘመን ህይወተይ ምስኣ ከሕልፎ እየ ዝደሊ ይብሎ። ዛይን እውን ሽዑ ኣብኡ እንከለዉ ተኺሉ ናብ ሳራ ኸይዱ ከም ዘፍቅራ ይነግራ። ሳራ እውን ምልስ ኣቢላ ካብ ሕጂ ንንየው ኣነ ንኣኻ ፈጺመ ከኣምነካ ኣይክእልን እየ ትብሎ። ዛህራን እውን እመንኒ ኣዝየ ዘፍቅራ
ከፍቅረኪ ክጎድአኪ አይደልን እንዳበለ ደጋጊሙ ዋላ እኳ እንተተማሕፀና ሳራ ግን ገዲፋቶ ትኸይድ ናብ ካህራማን ክንምለስ እንኮለና እውን ኣዝዩ ሓሪቑ ስለ ዝነበረ ናብ ሓደ ክለብ ይኸይድ እሞ ኣብኡ እውን ምስ ሓንቲ ጓል እንዳሰተየ የማስዩ ሰኺሩ ምስኣ ከም ዝሓደረ ንፅባሒትኡ ንግሆ ንሪኦ ኣብዛ ንግሆ እውን ሳራ ናብ መሓዛኣ ትኸይድ እሞ ከም ዘታለልዋ ብሕርቃን ትነግራ ግን ከኣ ሳራ ዘይተረዳኣቶ ሓደ ነገር ኣሎ ሳራ ዝመሰላ ኩላቶም ሰራሕተኛታት ከም ዝርከቡሉ ዝተነገራ ናይ ድራር ግብዣ ኮነ ኢልካ ንዓኣን ንዛይንን ንኽራኸቡ ዝተሸርሐ ሽርሒ እዩ ዳ እምበር መሲልዋ ነዚ ኩሉ እቲ ሕያዋይ ትብሎ ካህራማን ሕጂ እውን ንሱ ከም ዝወዓሎ ነዚ ጉዳይ ኣይተሓስብን እያ ነዚ ኩሉ ተሓታተ ዝገበረቶ ንዛይን እዩ ናይ ዛይን ስራሕ መሲልዋ ማለት እዩ ዛይንን ካህራማንን ዓርኩ ብዛዕባ እዚ ገጢምዎም ዘሎ ጉዳይ ንኽዘራረቡ ኣብ ሓንቲ ጃልባ ይራኸቡ ካህራማን ኣዝዩ ሓሪቑ እዩ ዘሎ ንምንታይ ንሳራ ከም እትፈትዋ ኣቐዲምካ ዘይምነገርካኒ ይብሎ ዛህራን ሕጂ እውን ትቕብል ኣቢሉ ንሳራ ኣዝዩ ከም ዘፍቅራ ይገልጸሉ ሕጂ ዞም ክልተ يعرخن نايزت كالشريخن نحنت قولاف كيروم أفت تياتو نايزوم كلتا يعرخ نسارا نايولك أخان مقبار زقبر كويناتون حجي زجمرا نزاين عركو وايلون اتزاين نسارا كسر حلاز حسابا نايتو هوسبيتال بلان سريح وديوو يقرب اللهم ساران مسارحتانون ناتناي هوسبيتال بروجكت نمر أي نابت بوتا يمزو سارا ونابت أفافيت كوينا تتريو زلا نجر أزيا تدنق إذا حسب زي من يامزيو بمبال تدنق أتحتت أبزي جزي زد مازين ناب سارا يمتس أمو فتي غيدو إلي حتى ساراون كابتو ما بهيوتي كجبرو مالني جبلوم نجرات إذا حد نجري نيرو بمبال تملسلو زاينون تقبل بلو يفلت إلي ملسلا دحر قرب زانحيتون أب محبراو ميديا ناي زاينن ناي ساران سئلتات تزرقحم كلتيوم أبز حج جزي فقورات كم زخونن فقر خمس جمرون زقل سناي حسوت زيناتات سارا مسرأيت بغل تفناب زاين كتزاربو إلى تخيد زاينون بزي ترقاقع منفس كوينو قدا في يوم يزاربو كم زيليك قدسلنيو نزي توسنو معالتاتي بلا حجون زاين نزاقات أم تتاكيمو كم زفكران نايزل ألم منابرتو كتكون كم زدلن ينقرا سارا ملسا بلا نازس دحان رسعيو صبغ ناي سرح مسارحتي كنكون نخيلينا تبلو سارا حجون نزتا مرسو بروجكتات حالافن التواهيبوا تسرح يا زلا نزا ملكيتون بوزحات كوبانياتات نابج أرتا ياتو يمزلو ብዙሓት ኩባንያታት ናብዚ ጨረታ ዋላ እኳ እንተኣተው ካብዞም ተጫረታ ሓደ ጉቦ ሂቡ ኣብዚ ጨረታ ተዓዋታይ ንክኸውን ንኽትገብሮ ገንዘብ የቕርበላ ሳራ ግን ፈቃደኛ አይነበረትን በዚ እውን ኣይቀጽለን ነዞም ጉቦ ዘቕረቡላውን ካብዚ ጨረታ ውድድር ከም ዝወፁ ትገብሮም እቶም ካብ ጨረታ ወፃእ ዝገበረቶም ብዛዕባ ሳራን ብዛዕባ ዝትሰርሓሉ ትካልን ናይ ባዕሉ ዝኾነ ሰብ መዲቡ ከጻሪ ይጅምር ቁፅሪ ቴሌፎና ደልዮም ረኺቦም ደው ኢሎም የፈራርሕዋ ኣብ ጥቓ ገዛኣ ንዓኣ ዝከታተልዋ ዓዋሉ ማፍያታት ከም ዝመደቡላ እውን ይነግርዋ ወይ ክንቀትለኪ ኢና ወይ ከዓ ናብዚ ጨረታ ምለስና እሞ ንሕና ከም ንዕወት ግበሪ እንዳበሊኦም ዘፈራርሕዋ ቲማ መሓዛኣ እውን ኣብቲ ገዛ ስለ ዝነበረት ናብ ካህራማን ብፍርሒ ተዋሒጣ ናብ ካህራማን ትድውል ካህራማን ግን ቴሌፎና ክቕበል ኣይከኣለን ኣብዚ ግዜ እዚ እውን ቲማ መማረፂ ምስኣነት ናብ ካህራማን ትድውለሉ ካህራማን እውን ብቁልጡፍ ናብ ገዝኦም ይመጽእ እሞ እቶም ኣብ ደገ ዝጽበይዋ ዝነበሩ ዝከታተልዋ ሰባት እውን ካብቲ ቦታ ይኸዱ ካህራማን እውን ክፈርሃን ክርበሻን ከም ዘይብለንን እዞም ነገራት እውን ፍታሕ ከም ዝገብረሎም ይነግራ ኣብታ ሓደ እውን ሰሊም በቲ ዝቐድሖ ቪድዮ እንዳፈራርሐ ካብ ፊንሃስ ገንዘብ ምቕባሉ ከም ዘየቋረፀ ንርኢ ኣብ ፀፅባሕ እንዳኸደውን ገንዘብ ምሕታቶ የቋረፀን በዚ ነገር እዚ እውን ፊንሃስ ምርር ኢልዎ እዩ ዘሎ ናብ በዓል ዛይን ክንምለሱ እንኮለና እውን ዛይን ናተከፈራርሐን ዝፀንሐ ሰብ ደልዩ ይረኽቦ እሞ ናብቲ ዘለዎ ቦታ ኸይዶም
ንኻልኣይ ግዜ ናብ ሳራ ኾነ ናብ ትካሎም ንኸይቀርብ ኣፈራሪሑ ይሰዶ። ብድሕሪ እዚ እውን ዛይን ንናይ ሳራ ድሕንነት ንኸረጋግጽ ኢሉ ይድውለላ እሞ ነዚኣ እውን ምኽንያት ተጠቂሙ ሓደ መዓልቲ ኣብ መንጎና ዘለዉ ጸገማት ተፈቲሖም ጽቡቓት መጻምዲ ክወጻና ይብላ። ሳራ እውን ካብቲ ወትሩ ሕጂ ደሓን ዝኾነት ትመስል እንዳዕለሉ ጸኒሖም ቴሌፎና ምስ ዓፀወታ እውን ፍሽኽ ክትብል እንኮላ ንሪኣ። ንሳራ ኣቦ ሞት ሰብኣያ ብጽኑዕ ሓሚሞም ናብ ሆስፒታል ከም ዝኣተዉ ትሰምዕ እሞ ምስ ዛይን ብሓንሳብ ኮይኖም ናብቲ ሆስፒታል ይኸዱ። እዞም ሰብኣይ ናብ ናይ ጽኑዕ ሕሙማን መሐከሚ ስለ ዝኣተዉ እውን ቅድሚ 24 ሰዓታት ዋላ ሓደ ሰብ ክሪኦም ከም ዘይፍቀድ ይንገሮም። ዛይን እውን ኣብዚ ሰዓት ቁሩብ ንኸረጋግኡ ይነግሮም እሞ ዝኾነ ይኹን ሓገዝ እንተድልይኩም ንሳራ ደውልለ ኢኺ ኢልዋ ይኸይድ። ፊናሃስ እውን ኣቦኡ ከም ዝሓመመ ምስ ሰምዐ ነዚ ኩሉ ኣነ እየ ተሓታት እንዳበለ ንነብሱ ክወቅስ እንከሎ ንሪኦ። ብኻልእ ወገን ድማ ኣብቲ ናይ ዛይን ትካል ኣገዳሲ ዝኾነ ውሳነ ንኽውስኑ ተኣኪቦም ኣብ መንጎኦም ግን እቶም ፍርቆም ንኻልእ መዓልቲ እናዋሕ ክብሉ እንከለዉ እቶም ዝተረፉ ድማ ንሕጂ ይኹን እንዳበሉ ኣብ መንጎኦም ዘይምርድዳእ ይፍጠር። ዛይን ግን ብዛዕባ እዚ ዝፍጠር ዘሎ ነገር ዋላ ሓደ ዝፈልጦ ነገር የለን። ዝኾነ ዝተፈጥረ ነገር ከም ዘሎ ጥራይ ጠርጢሩሎ። እታ ናይ ፊንሃስ ውሽማ እውን ኣብ ናይ በዓል ዛይን ትካል ናይ ስራሕ ቦታ ረኺባ ናብኡ ከም ተኣቱ ንፊንሃስ ትነግሮ እሞ ፊንሃስ ግን ኣይከውንን እዩ ዋላ እኳ እንተበላ ባዕልኻ ትፈልጥ ኢላቶ ገዲፋቶ ትኸይድ። እቲ ተናዊሑ ዝነበረ ናይቲ ትካል መደብ ዝካየደሉ መዓልቲ በፂሑ ኣብቲ መደብ እውን ኣደ ዛይን ንሳራ በሽሙር ጌራ ክትዛረባን ከተናሽዋን እንኮላ ቲማ መሓዛ እውን ንሳራ መዓንጣ ገቲራ ትካትዕላ። ሕጂ እውን ኣደ ዛይን ሳራ ቤላ እንዳበለት እቶም ሰባት ክሳብ ዝዕዘብዋ ክትጻዋዕ ትጅምር። ኣብዚ ግዜ እውን ሳራ ኣብ ሽንቲ ቤት ጸኒሓ እንዳተቐላጠፈት ናብቲ ቦታ ትመጽእ እሞ ሳራ ከፍ ምስ በለት እውን እቲ መደብ ተጀሚሩ። ነቶም ናይቲ ትካል ሰራሕተኛታት ምስጋና ምስ ኣቕረቡሎም ንሳራ ግን ካብ ኩላቶም ፍልይ ብዝበለ መልክዑ ምስጋንኦም የቕርቡላ። ኣብዚ ግዜ እዚ ኣደ ዛይን ሳራ ውላድ ከም ዘለዋን ካብዚ ትካል ኣሰራርሓ ወጻኢ ከም ዝተቆጽረት ክብራ ብዝትንክፍ መልክዑ ክትዛረብ ትጅምር እሞ ዛይን እውን ኣብዚ ግዜ እዚ ኣዝዩ ሓሪቑ ነዲኡ ስቕ ንኽትብል ይዛረባ። ሕጂ እውን ግን ኣዲኡ ቅጽል ኣቢላ ኣነ እኮ ዋላ ሓደ ዝተጋገኽዎ ነገር የለን ብናይ ትካልና መስርሕ መሰረት ሕጊ ከበሬ ዝበልኩ ኢላ ትምልሰሉ። ሳራ እውን ነዚ ምስ ሰምዐት ብሕርቃን ካብቲ ዝነበረቶ ተሲኣ ትወፅእ። ዛይን እውን ንሳራ ከረጋግኣ ደድሕሪኣ ስዒብ ይኸይድ። ሽዑ እውን ሳራ ኣነ በቃ ካብ ሕጂ ንንየው ከምቶም ተራ ሰራሕተኛታት ኮይነ ክሰርሕን ክቕጽልን እየ ዝደሊ። ዝኾነ ይኹን ዓብ ሓላፍነትን ፕሮጀክትን ክሰርሕ ኣይደልን እየ። ምሳኻ ዘለኒ ርክብ እውን ብስራሕ ጥራይ ክኸውን እየ ዝደሊ ትብሎ። ዛይን እውን ዋላ እኳ ደስ ይበሎ በዚ ጉዳይ እዚ እውን ኣዝዩ ሓሪቕ ዋላ እኳ እንተሃለወ ንሳራ ደስ ክብላ ግን ብዝበለቶ ሓሳብ ሓራይሉ ይሰማምዓ። ዛይን ናብ ገዝኡ ምስ ተመለሰ ምስ ኣዲኡ ከጨቓጨቑ እንከለዉ ንሪኦም። ሕጂ ሳራ ኣብቲ ትካል ከም ተራ ሰራሕተኛ ኮይና ክትሰርሕ ትጅምር። ዛይን እውን ብዝከኣሎ ዓቕሚ ካብኣ ይርሕቕ። ኣብ ናይ ምሳሕ ሰዓት እውን ሳራ ምስ መሓዙታ ምሳሕ እንዳበልዐት እንኮላ እተን መሓዙታ ብዘረባ እንዳፋጠጣ ንሳ እውን ንዛይን ከም ተፍቅሮ ይርድኣ። እቶም ሽማግለ ሰብኣይ እውን ካብቲ ሆስፒታል ከም ዝወፁ ንርኢ እሞ ሳራ እውን ናብ ገዝኦም ንወዳ ሒዛቶ ክትሪኦም ትኸይድ። ሳራ ነቶም ሽማግለ ሰብኣይ ምስ ረኸበቶም እውን እቲ ዝበደልኩም ንበደል ገዲፈዮ ካብ ልበይ ይቕሬታ ገይረልኩም ኣለኹ ሙሉእ ንሙሉእ ጥዕና ንኽትረኽቡን ብዝበለጸ ንኽትሓዊኑ እውን ትምኒተይን ጾለተይን እዩ ኢላ ትነግሮም። እቶም ሰብኣይ እውን ምልስ ኣቢሎም ኣነ ካብ ዝገበርኩ ኸንጻር ይቕሬታ ዝግባኣኒ ሰብ ኣይኮንኩን ብምባል ይምልሱላ። ናብ ፊንሃስ ክንከይድ ኮለና ድማ ንፊንሃስ ውሽምኡ ምስ ኣዲኡ ኮይና ኣዝዩ ከቢድ ሽግር ትፈጥራላ። ፊንሃስ ናብ ኣዲኡ ቴሌፎን ደው ኢሉ እንዳዕለላ እንከሎ ንፊንሃስ ሰበይቱ ተሓቢኣ ክትሰምዖ እንኮላ ንርኢ። ፊንሃስ እቲ ገንዘብ ከፊሉ
كحبو زفتن زنبرة قبل على سبيتو زوصلتو حجة ميستر تقاليسو سبيتو مانا تقول بمتناسا أزي حقوس ولا كوانتو خانا أزا أقدم أبيلو زفت أمو جيجاجن كمي جيرو كم زعريو ኣብ ጭንቀት ይዘሎ እታ ጥንስቲ ሰበይቱ እውን ልባ ተሰቢሩ ካብ ሕጂ ንንየው ፈጺመ ንዓኻ ከኣምነካ ይክእልኒ ብምባል እንዳነበዐት ብምሬት ትዛረቦ። ፊንሃስ ብምላሹ ኣነ ተጣዒሰ ንዓኺ ክብል ዘይኮኖ ነገር የለን በጃ ከተለመንኒ ፍቕረይ እንዳበለ ይልምና። ኣብ መንጎ እውን ሰሊም ሓዋይ ይመጽእ እሞ ኣብ መንጎ ክልቲኦም ከቢድ ዝኾነ ባእሲ ይጅመር። እዚ ባእሲ እውን ሓይሉ ክሳብ ፖሊስ ጣብያ ይበጽሕ። ሳራ እውን ናብዚ ፖሊስ ጣብያ ምስኣቶም ብሓንሳብ ስለ ዝኸደት ናብ መሓዛእ ደው ኢላ ናብ ስራሕ ኣይመጽእኒ ንስኺ ሸፍንለይ ትብላ። ዛይን ኣብዚ ክፍሊ ስለ ዝነበረ ሳራ ንመሓዛእ ደው ኢላ ክትዕልላ እንኮላ ነዚ ጉዳይ ሰሚዑ ኣጻርዩ ኣብ ቤት ፍርዲ ከም ዘላ ይፈልጥ እሞ ብቁልጡፍ እውን ናብቲ ቦታ የምርሕ። ዛይን እውን ንሳራ ረኺብዋ እንዳዕለላ እንኮሎ ፊንሃስ ናብ መንጎኦም ኣትዩ ዕላሎም ኣቋሪጹ ኣብዚ እንታይ ትገብርለኺ እንታይ ክትገብር ናብዚ መጺኺ ኢሉ ስርዓት ብዘይብሉ መልክዑ ከዛረባ ይጅምር። ዛይን እውን ብሕርቃን ምልስ ኣቢሉ ስነ ስርዓት ጌርካ ኣዛርባ ይብሎ። እዚ ጉዳይ ምስ ተወድአ ብመኪና ገይሮም ክምለሱ እንከለዉ ንሪኦም። በታ ሓደ ኸኣ ቲማ ማሓዛ ሳራን ንዛይን ዓርኩ ካህራማንን ክቀራረቡ ከም ዝጀመሩ ንሪኦም። ዛይንን ሳራን እውን ኣብታ መኪና እንዳኸዱ እንከለዉ ብዝኾነ ይኹን ዋጋን መስዋዕትነትን ንዓኣ ከም ዘሕልዋን ናይ ፍቕሪ ሕቱኡ መሊሳ ኣፍቃሪቱ ክሳብ ትኸውን እውን ብተስፋን ብትዕግስትን ከም ዝጽበያ ይነግራ። ሳራ እውን ሓደ ንካህራማን ዘሐጉሶ ምላሽ ትምልሰሉ ናይ ፍቕሪ ሕቱኡ መሊሳትሉ ንሳ እውን ከም ተፍቅሮ ትነግሮ። በዛ ሓንቲ ምሸት ዝተፈጸመት ጌጋ ናይ ሳራን ናይ ዛይንን ርክብ ብብዙሕ ፈተናን ውፃእ ውረድን ሽግራትን ሓሊፎም ብፍቕሪ ኸጣመሩ ምስ ረኣና ፊልምና ዘ ፕራይስ ኣብዚ ትውድእ። ከመይ ሞ ረኺብኩምዋ ነዛ ፊልም? ነዛ ፊልም እንተፈቲኹማ ኣብ ኮመንት እንዳኣተኹም ሓደ ጸሓፉለይ። ናይ ቱርክ ፊልም ትፈትዉ ሰባት ከኣ ክልተ እንዳጸሓፍኩም ነዛ ቻናል ሓደሽቲ እንተኾንኩም ሳብስክራይብ ግበሩ። ነዛ ቪድዮ ድማ ላይክ እንዳገበርኩማ ኣብ ዝቕጽል ብኻሊእ ቪድዮ ክሳብ ንራኸብ ሰሰናዩ።